ሰላም ክቡራት ተኸታተልቲ፣ ንሎሚ 2 መስከረም 2022 ኣብ ዝተዳለወ ዜናታት፣ ኣብ ኤርትራ ብሰንኪ ሓያል ዝናብ ዘጋጠመ ሓደጋታት፣ ኣብ ክልል ኣምሓራ ሓደ ከንቲባ ከተማ ተቐቲሉ ምህላው፣ ብወገን ዶባት ሱዳንን ኢትዮጵያን ዝግበር ዘሎ ኲናት ዝምልከት ዘሎ ሓበሬታን፣ ሱዳናዊት ክለብ ኣልሂላል ብሰንኪ ውግእ ኣብ ባህር ዳር ከይትጻወት ምሕታታን፣ ፑቲን ኣብ ስነ ስርዓት ቀብሪ ጎርባቾቭ ክሳተፍ ከም ዘይኮነ ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ብ16 ነሓሰ ኣብ ንኡስ ዞባ ሻምብቆ፣ ብ18 ነሓሰን ድሕሪኡን ድማ ኣብ ንኡስ ዞባ ሓጋዝ ብዝወቕዐ ብርቱዕ ዝናብ ኣብ ኣባይቲ፣ ተሽከርከርትን ሕርሻታትን ዕንወት ከም ዘውረደ ተገሊጹ። ኣብ ሻምብቆ ዓሰርታት ኣባይቲ ከም ዝፈረሰን ብሩባ ማይላም ዝወረደ ውሕጅ ክልተ ናይ ጽዕነት መካይን ከም ዝወሰደን ተገሊጹ። ኣብ ገማግም ሩባታት ዝርከብ ዓበይቲ ኣግራብ እውን ህቦብላ ብዝተሓወሶ ብርቱዕ ዝናብ ዕንወት ይወርዶ ከም ዘሎ ተፈሊጡ። ኣብ ንኡስ ዞባ ሓጋዝ ክወቅዕ ዝቐነየ ብርቱዕ ዝናብ እውን ኣብ መንበሪ ኣባይትን ሕርሻታትን ጉድኣት ኣውሪዱ ኣሎ። ኣብ ምምሕዳር ከባቢ ሓሽሻይ 235 ኣጓዱ፣ ኣብ ምምሕዳር ከባቢ ዓድፈካይ 56 ኣጓዱ፣ ኣብ ከተማ ሓጋዝ ድማ ልዕሊ 60 ኣባይቲ ክፈርስ እንከሎ፣ ውሕጅ ኣብ ልዕሊ 33 ሄክታር ጉድኣት ከም ዘውረደ ተገሊጹ ኣሎ። ኣብ ኤርትራ ክረማት ሎሚ ዘመን ህጡር ምዃኑን ኣብ ዝተፈላለዩ ከባቢታት ግና ሓሓሊፉ ጉድኣት የውርድ ከም ዘሎ ይግለጽ። ኣብ ክልል ኣምሓራ ዞባ ሰሜን ሽዋ እትርከብ ከተማ ሽዋ ሮቢት ንጸጥታን ድሕነትን ነበርቲ ዝምልከት ጽኑዕ መምርሒታት ድሕሪ ምውጽኣ ከንቲባኣ ተቐቲሉ። ከተማ ሽዋ ሮቢት ብሓሙስ ኣዋጅ እቶ እቶ ካልእ መምርሒታትን ድሕሪ ምውጽኣ ንምሸቱ እቲ ከንቲባ መንነቶም ብዘይተፈለጡ ሰባት ብጥይት ከም ዝተቐትለ ተገሊጹ። ከንቲባ እታ ከተማ ውብሸት ኣያለው ዝበሃል ኮይኑ፣ ሓሙስ 1 መስከረም 2022 ምሸት ካብ ስራሕ ናብ መንበሪ ገዝኡ ምስ ተመለሰ እዩ ተቐቲሉ ተባሂሉ። ከተማ ሽዋ ሮቢት ኣብ ከባቢኣ ተደጋጊሙ ብዝተፈጥረ ጎንጺ ብዙሕ ግዜ ዘይምርግጋእ ኣጋጢምዋ ዝነበረ ኮይኑ፣ ሓይልታት ትግራይ ኣብ ወርሒ ሕዳር ናይ ዝሓለፈ ዓመት ተቖጻጺሮማ ከም ዝነበሩ ይዝከር። ድሕሪ ዳግማይ ምውላዕ ኲናት ሰሜን ኢትዮጵያ ኣብ ምብራቓዊ ክፋል ኣምሓራ ዝርከቡ ከባቢታት ሰሜን ወሎ፣ ደቡብ ወሎን ሰሜን ሽዋን ጸጥትኦም እንዳይሕየሉ እንከለዉ እዮም እዚ ከንቲባ እዚ ተቐትለ። ከንቲባ ውብሸት ኣየለው ቅድሚ ምቕታሉ ሓደ መዓልቲ ኣቐዲሙ ጸጥታ ምምሕዳር ከተማ ሽዋ ሮቢትን ሰላምን ጸጥታን እታ ከተማ ንምሕላውን መንነቶም ዘይፍለጡ ሓደሽቲ ሰባት ንምክልኻልን ዘኽእሉ ዝተፈላለዩ ውሳነታት ንህዝቢ ኣፍሊጡ ነይሩ እዩ። ኣብታ ከተማ ምንቅስቓስ ተሽከርከርቲ ክሳብ ሰዓት 8 ምሸት ክድረት፣ ምንቅስቓስ ሰባት ክሳብ ሰዓት 11 ናይ ምሸት ጥራይ ክኸውን፣ ከምኡ ድማ ምንቅስቓስ ናይቶም ኣብታ ከተማ ተዓቒቦም ዝርከቡ ተመዛበልቲ ክሳብ ሰዓት 12 ናይ ምሸት ጥራይ ክድረት ዝብሉ ውሳነታት ዕላዊ ገይሩ ነይሩ። እቲ ሓድሽ ኣዋጅ፣ ሆቴላት፣ ቤት ምግብን ዘድሊ ሓበሬታ ንፖሊስ ክህቡ፣ መግብን መስተን ንዓማዊሎም ክሳብ 4 ሰዓታት ኣብ ናይ ምሸት ግዜ ጥራይ ክቕርቡ ይግድቡ። ብተወሳኺ፣ ካብ መንግስታዊ ትካላት ጸጥታ ወጻኢ ኣጽዋር ምሓዝን ኣብ ዝተጨናነቐ ቦታታት ሒዝካ ምንቅስቓስን ብትሪ ዝተኸልከለ ክኸውን እንከሎ፣ ብዘይ ፍቓድ መንግስቲ ኣኼባታት ምክያድ እውን ክልኩል ምዃኑ ደንጊጉ ነይሩ እዩ። ፖሊስ እታ ከተማ ምስ ቅትለት እቲ ከንቲባ ብዝተኣሳሰር ኣብ ትሕቲ ቀይዲ ዝወዓሉ ጥርጡራት ከም ዘየለዉ ክሕብር እንከሎ፣ እቶም ቀተልቲ ንምሓዝ ግን ጽቡቕ ምክትታል ይግበር ከም ዘሎ ገሊጹ። ኣብ ዶብ ሱዳንን ኢትዮጵያን ዝነብሩ ሓረስቶት ሱዳን ኣብ መንጎ ሓይልታት ትግራይን ከምኡ ድማ ሓይልታት መንግስቲ ፈደራልን ዳግማይ ተጻብኦታት ብምጅማሩ ስክፍታ ሓዲርዎም ከም ዘሎ፣ ኣብቲ ንሱዳንን ኢትዮጵያን ዘዳውብ ከባቢታት ከኣ ግጭት ከም ዘሎ ገሊጾም። ከም ዝፍለጥ ዝሓለፈ ሰሙን ከቢድ ውግእ ዳግማይ ብምጅማሩ ነቲ ብክልቲኦም ተዋጋእቲ ወገናት ዝተሰማምዕሉ ንሓሙሽተ ኣዋርሕ ዝጸንሐ ሰብኣዊ ምቁራጽ ተጻብኦታት ተቋሪጹ እዩ። እዚ ውግእ ምስ ጀመረ ኣብ ዶባት ሱዳንን ኢትዮጵያን ኣብ መንጎ ሓይልታት ትግራይን ሰራዊት ፈደራልን ኣብ ብርክት ዝበሉ ከባቢታት ውግእ ከም ዝተኻየደ እቶም ሓረስቶት ንሱዳን ትሪቢዩን እትበሃል ማዕከን ሓቢሮም ዘለዉ ኮይኖም፣ ብወገን ሱዳን ምስ ኢትዮጵያ ኣብ ዘዳውብ ከባቢታት ከተማ ሑመራ፣ ደቡባዊ ምዕራብ ኣራውያን፣ ማይካድራ፣ ከምኡ ድማ ሰሜን ኣምሓራ ከባቢታት ዳንሻ ከቢድ ኲናት ናብ ዝካየደሉ ዘሎ ዞባ ተቐይሩ ስለ ዘሎ፣ ብፍላይ ክልቲኦም ወገናት ዝውንጭፍዎ ዘለዉ ከቢድ ብረት ኣብ ዶባት ንዝነብር ህዝቢ ሱዳን እውን ብኸቢድ ጸሊዎ ከም ዘሎ ገሊጾም። እዚ ከምዚ ኢሉ እንከሎ ድማ ኣብ ምብራቓዊ ዶባት ዝርከቡ ሓረስቶት ሱዳን እቲ ኲናት ኣብ ሕርሻዊ ንጥፈታቶም ዘስዕቦ ጽልዋ ሰጊኦም ከም ዘለዉ፣ ሓድሽ ማዕበል ስደተኛታት ከኣ ጀሚሩ ከም ዘሎ ነዛ ማዕከን ገሊጾም። እቶም ሓረስቶት ነዛ ሱዳን ትሪቢዩን እትበሃል ማዕከን ኣብ ዝሃብዎ መግለጺ፣ ወተሃደራዊ ስጉምታት ኣብ ሕርሻዊ ንጥፈታት ዓቢ ጽልዋ ከም ዘለዎ፣ እቲ ዝካየድ ዘሎ ናይ ተኹሲ ምልውዋጥ ከኣ ብፍላይ ብመዳፍዕን ከበድቲ ኣጽዋርን ዝፍጸም ስለ ዝኾነ ልዑል ስክፍታ ከም ዘለዎም ሓቢሮም። ሓደ ሽሙ ክጥቀስ ዘይደለየ ወተሃደራዊ ምንጪ ነዛ ማዕከን ኣብ ዝሃቦ መግለጺ፣ ኣብ ዶብ ሱዳንን ኢትዮጵያን ኣብ መንጎ ሓይልታት ትግራይን ሰራዊት ፈደራልን ፋኖን ወተሃደራዊ ጎንጺ ይካየድ ኣሎ ክብል እዩ ገሊጹ። ምስዚ ዘሎ ኲናት ብዝተሓሓዝ ድማ ቤልጅም ዝመደበሩ ኣህጉራዊ ማእከል ቅልውላው ኣብ ዝሃቦ መግለጺ፣ ከምቲ ዝበሃል ዘሎ ሰራዊት ኤርትራ ምስ ሰራዊት ፈደራል ብሓባር ብሰሜን ትግራይ ሓድሽ ግንባር እንተኸፊቶም፣ ምስቲ ኣብ ሰሜን ኣምሓራ ዝእከብ ዘሎ ሰራዊት ኢትዮጵያ ደሚርካ እንተርኢኻዮ፣ ንመላእ እቲ ዞባ ናይ ኲናት ዞባ ክቕይሮ ዓቢ ተኽእሎ ኣሎ ክብል ገሊጹ። ኣብ ሰሜናዊ ክፋል ኢትዮጵያ ዝርከብ ህዝቢ ካብ ደርቂ ሓሊፉ ዓጸቦ ኣንጸላልይዎ ኣሎ ኣብ ዝበሃለሉ እዋን እዩ ኣብቲ ከባቢ ሓድሽ ኲናት ተወሊዑ ዘሎ። ብምኽንያት እቲ ዝካየድ ዘሎ ኲናት፣ ኣህጉራውያን ትካላት ረድኤት ኣብ ትግራይ ክገብርኦ ዝጸንሓ ንጥፈታት ደው ኣቢለን ኣለዋ። ቅድሚ ኲናት ትግራይ ምጅማሩ፣ ኣባላት ሰራዊት ፈደራል ኢትዮጵያ ዝነበሩ፣ ከም ዓቃብ ሰላም ድማ ኣብ ሱዳን ኣብ ተልእኾ ዝነበሩ ብኣማኢት ዝቑጸሩ ተጋሩ፣ ድሕሪ እቲ ኲናት ኣብ ሱዳን ዑቕባ ብምሕታት ናብ ኢትዮጵያ ምምላስ ኣብዮም ዝነበሩ ኮይኖም፣ ሎሚ 2 መስከረም 2022 ወጺኡ ኣብ ዘሎ ዜና ድማ፣ እቶም ኣባላት ዓቃብ ሰላም ዝነበሩ ተጋሩ ኣብ ሱዳን ተኣኻኺቦም ወተሃደራዊ ሓይሊ ብምፍጣር፣ ኣብዚ ሕጂ ዝካየድ ዘሎ ኲናት ብወገን ሑመራ መጥቃዕቲ ከም ዝገበሩን ድሮ እውን ናብ ምዕራብ ትግራይ ኣትዮም ከም ዘለዉ ማዕከን ዜና ብሉምበርግ ሓቢራ። እዛ ማዕከን ንሓሙሽተ ሽሞም ዘይጠቐሰቶም ምስቲ ጉዳይ ርክብ ዘለዎም ወገናት ኣብ ዝገበረቶ ርክብ ከኣ፣ እዞም ኣባላት ዓቃብ ሰላም ዝነበሩ ክሳብ ላዕለዋይ ደረጃ ስልጣን ዝነበሮም ሓለፍቲ ሰራዊት ዝርከብዎም ተጋሩ ናብ ከባቢ ሑመራ ኣብ ዘሎ ከባቢታት ምዕራብ ትግራይ ከም ዝኣተዉ፣ ኣብዚ ውግእ ከኣ ኣብ ጎኒቶም ኣብ ካልእ ክፋላት ትግራይ ዘለዉ ሓይልታት ትግራይ ካብ ርሑቕ ተላፊኖም ይዋግኡ ከም ዘለዉ ተገሊጹ። ነዚ ጉዳይ ብዝምልከት መረጋገጺ ንምርካብ ማዕከን ዜና ብሉምበርግ ንሓደ ካብ ላዕለዎት ሰበ ስልጣን ትግራይ ዝኾነ ጌታቸው ረዳ ሕቶ ዘቕረበትሉ ኮይና፣ ንሱ ድማ እታ በቶም ኣባላት ዓቃብ ሰላም ዝነበሩ ተጋሩ ዝተፈጥረት ኣሃዱ ናብ ምዕራብ ትግራይ ኣትያ ከም ዘላ ሓቢርዋ። ሱዳን ግና ኣብ መሬታ ዝኾነ ይኹን ናይ ሓይልታት ትግራይ ኣባላት ይኹን ናይ ቅድም ኣባላት ዓቃብ ሰላም ኣይነበረን ብምባል ብመንገዲ ብሪጋደር ጀነራል ነቢል ዓብዱላህ ነጺጋ ኣላ። እዛ በቶም ናይ ዓቃብ ሰላም ኣባላት ዝነበሩ ተጋሩ ዝተፈጥረት ኣሃዱ፣ ካብቶም ካብ ትግራይ ዝተሰዱ ኣብ ሱዳን ዝነበሩ ተጋሩ ስደተኛታት እውን ከም ዝተሓወስዋ እዛ ማዕከን ሓቢራ ኣላ። ሱዳን ዝመደበራ ኣልሂላል ኡምዱርማን ተባሂላ እትጽዋዕ ናይ ኩዕሶ እግሪ ክለብ፣ ኣብ መንጎኣን ኣብ መንጎ ኢትዮጵያዊት ክለብ ቅዱስ ጊዮርጊስን ዝካየድ ናይ ቅድመ መጻረዪ ጸወታ ሻምፒየንስ ሊግ ኣፍሪቃ ካብ ኢትዮጵያ ወጻኢ ክካየድ ኣለዎ ዝብል ሕቶ ናብ ካፍ ማለት ፌደሬሽን ኩዕሶ እግሪ ኣፍሪቃ ከም ዘቕረበት ተገሊጹ። እታ ሱዳናዊት ክለብ እዚ ምስ ኢትዮጵያዊት ክለብ ቅዱስ ጊዮርጊስ ዘለዋ ግጥም ካብ ኢትዮጵያ ወጻኢ ክኸውን ትሓተሉ ዘላ ምኽንያት፣ ብሰንኪ እቲ ተጀሚሩ ዘሎ ኲናት ስግኣት ናይ ጸጥታ ስለ ዘለዋ ከም ዝኾነ ዕላዊ ገይራ ኣላ። እታ ክለብ ኣብ ወግዓዊ ገጽ ናይ ፌስቡክ ኣብ ዝዘርግሓቶ ሓበሬታ፣ ኣብ ሰሜን ኢትዮጵያ ዳግማይ ኲናት ምጅማሩ ስግኣት ጸጥታ ከም ዝፈጠረላ ብምግላጽ፣ ካፍ ንዝቐረበሉ ሕቶ መልሲ ክህብ ተስፋ ከም ዘለዋ ሓቢራ። ዋላ እኳ እታ ሱዳናዊት ክለብ ብሰንኪ ስግኣት ጸጥታ እቲ ዘሎ ግጥም ካብ ኢትዮጵያ ወጻኢ ክትጻወቶ ትሓትት እንተሃለወት፣ እቲ ጸወታ ኣብ ባህር ዳር ንምጽዋት ዝኾነ ይኹን ናይ ጸጥታ ሓደጋ የለን ክብል ዋና ኣካያዲ ስራሕ ክለብ ቅዱስ ጊዮርጊስ ሰለሙን በቀለ ተዛሪቡ። ንሃገራዊት ጋንታ ኢትዮጵያ ኣብ ወጻኢ ዝጻወቱ ኢትዮጵያውያን ተጻወትቲ ብምምልማል ዝፍለጥ ፈርሓን መሓመድ ብወገኑ፣ እታ ሱዳናዊት ክለብ ነዚ ሕቶ ናብ ካፍ ዘቕረበትሉ ምኽንያት ኣብ ኢትዮጵያ ክትጻወት ስለ ዘይደለየት እምበር ብናይ ጸጥታ ስክፍታ ኣይኮነን ክብል መጎተ ኣቕሪቡ። ኣብ ዝሓለፈ ሰሉስ ዝዓረፈ ናይ መወዳእታ መራሒ ሕብረት ሶቭየት ነበር ሚካኤል ጎርባቾቭ ኣብ ታሪኽ ገዚፍ ጽልዋ ከም ዝገደፈ ፕሬዚደንት ሩስያ ቭላድሚር ፑቲን ተዛሪቡ። ጽገናታት ምግባር ኣገዳሲ ምዃኑ ዝተረድአ መራሒ ምንባሩ እውን ፑቲን ኣፍልጦ ሂብዎ። ጎርባቾቭ ብወግዓዊ ሃገራዊ ስነ ስርዓት ከይቅበር ዝወሰነ ፑቲን፣ ኣብቲ ዝግበር ናይ ቀብሪ ስነ ስርዓት ከም ዘይሳተፍ ቤት ጽሕፈቱ ኣፍሊጡ ኣሎ። ሚካኤል ጎርባቾቭ ኣብ ዓመተ 1985 እዩ መራሒ ናይታ ኣብ 1991 ዝፈረሰት ሕብረት ሶቭየት ብምዃን ስልጣን ዝተረከበ። ነታ እናተዳኸመት ትኸይድ ዝነበረት ብዴሳዊ ሰልፊ ትምራሕ ዝነበረት ሕብረት ሶቭየት ንምሕያል ጽገናታት እኳ እንተካየደ፣ ኣብ መወዳእታ ግና ካብ ምፍራስ ከድሕና ኣይከኣለን። ብዙሓት ሩስያውያን ድማ በቲ ድሕሪ ሃንደበታዊ ውድቀት ዝሰዓበ ንዓመታት ዝቐጸለን ቅልውላው እዮም ዝኸስዎ። ፕሬዚደንት ፑቲን እውን ድሕሪ ሞቱ ኣብ ዝሃቦ መግለጺ፣ ጽገናታት ከም ዝደሊ ኣጸቢቑ እዩ ተረዲእዎ ነይሩ። ነቲ ዝነበረ ህጹጽ ጸገማት ናይ ባዕሉ ፍታሓት ንምርካብ ጽዒሩ እዩ ክብል ገሊጽዎ። ኣብ መንጎ ጎርባቾቭን ፑቲንን ዝነበረ ርክብ ኣብ ዳሕረዎት ዓመታት እናሓርፈፈ ምምጽኡ እዩ ዝግለጽ። ንመወዳእታ ግዜ ብኣካል ዝተራኸብሉ ኣብ 2006 እዩ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።